መዝሙር ዳዊት ምዕራፍ 116። ድምፀይን ምህልላይን ሰሚዑ እዩ እሞ፣ ንእግዚኣብሔር ኣፍቅሮ እየ። እዝኑ ናባይ ኣድኒኑ እዩ እሞ፣ ኩሎም መዓልትታተይ ናብኡ ክምህለል እየ። ማእሰር ሞት ከበበኒ፣ ጸበባ ሲኦል ሓዘኒ፣ ጭንቀትን መከራን ረኸብኩ። ሽዑ ኣነ፣ "ወጎይታይ፣ ንነፍሰይ ኣድሕና" ኢለ ስም እግዚኣብሔር ጸዋዕኩ። እግዚኣብሔር ርሕሩሕን ጻድቕን እዩ፣ ኣምላኽና ኸኣ መሓሪ እዩ። እግዚኣብሔር ንገርህታት ይሕልዎም። ኣነ ተሸገርኩ፣ ንሱ እውን ኣድሓነኒ። ነፍሰየ፣ እግዚኣብሔር ሰናይ ገይሩልኪ እዩ እሞ፣ ናብ ዕረፍትኺ ተመለሲ። ንነፍሰይ ካብ ሞት፣ ንዒንተይ ካብ ንብዓት፣ ንእጋረይ ካብ ምውዳቕ ኣድሒንካየን ኢኻ እሞ፣ ኣብ ቅድሚ እግዚኣብሔር ኣብ ሃገር ህያዋን ክመላለስ እየ። ኣመንኩ፣ ስለዚ ተዛረብኩ። ኣዝየ ተጨኒቐ ነበርኩ። ኣነ ብስምባደይ፣ "ኩሉ ሰብ ሓሳዊ እዩ" በልኩ። ኣብ ክንዲ እቲ ሰናይ ዝገበረለይ ኩሉስ፣ ንእግዚኣብሔር እንታይ ውሬታ ክመልሰሉ እየ? ጽዋእ ምድሓን ክወስድ፣ ስም እግዚኣብሔር ድማ ክጽውዕ እየ። ንእግዚኣብሔር ኣብ ቅድሚ ኩሉ ህዝቡ መብጽዓይ ክፍጽም እየ። ኣብ ቅድሚ እግዚኣብሔር ሞት ቅዱሳኑ ክቡር እዩ። ዎ እግዚኣብሔር፣ ኣነ ባርያኻ እየ፣ ባርያኻ፣ ወዲ እታ ባርያኻ እየ፣ ማእሰረይ ፈታሕካ። መስዋዕቲ ምስጋና ክስዋኣልካ፣ ስም እግዚኣብሔር ከኣ ክጽውዕ እየ። ንእግዚኣብሔር ኣብ ቅድሚ ኩሉ ህዝቡ፣ ኣብ ኣጸድ ቤት እግዚኣብሔር፣ ኣብ ማእከል ክዎ ኢየሩሳሌም መብጽዓይ ክፍጽም እየ። ሃሌሉያ።